እንኳን ንዓመታዊ ክብረ በዓል አቡነ ጻሕማ በሰላም አብጽሕኩም አብጽሕና ዝብል ዘሎ ህዝብን ምምሕዳርን እንዳባጻሕማ ከተማ ዕዳጋ ዓርቢ ከተማና ከተማ ዕዳጋ ዓርቢ በመንጽር ቱሪዝምን ትርአ ገዳም አቡነ ጻሕማ ሓዊሱ ካልኦት ብርክት ዝበሉ ስነኳዕቲ ታሪኻውያን ስፍራታት ዝርከቡላ ንልምዓት ኢንቨስትመንት ኣዝያ ተባሃጊትን ተመራጺትን እያ ከተማና ከተማ ዕዳጋ ዓርቢ ከተማና ኩለመዳይ ዳግመ ሕውየት ንምርግጋር ምስ ህዝብና ኮይንና ዝተፈላለዩ ልምዓታዊ ስራሕትና ስራሕና ንርከብ ከተማና ከተማ ዕዳጋ ዓርቢ مسخلن كتماتات زرخب درجو زحلو اسفالتن 24 ساعات تጠቃሚ ቴሌ መብራህትን ከመሆን አጋይ ምስክረምቲ ዘይቋርጹ ውሓዝ ትርባታትን ቀረብ ማይን ዝተማለላ ተፈጥሮ ዘዓደላ ከተማያ ከተማ ዕዳጋ ዓርቢ ስለዚ ተወለድትን ፈቶትን ከተማና አብዛ ተመራጺትን ተባሃጊትን ዓዲሞ አለኑ አይኩም በመፍሳስ ባውደ ኢንቨስትመንት ሕርሻ ልምዓትን ሆቴልን በመውፋር ባዕልኩም ተረቢሕኩም ወገንኩም ክትረብሑ ብዝለዓለ ክብሪ ንዕድል ብድሓን ምጹ ንዓኻትኩም ንምግልጋል ኩሉ ግዜ በርና ርሑው دقيمنا እንኳን ዓመታዊ ክብረ በዓል አቡነ ጻሕማ በሰላም አብጽሕኩም አብጽሕና እንዳበልና ሰናይ ትምኒትና ክንገልጽ ንፈቱ ህዝብን መምሕዳርን እንዳባ ጻሕማ ከተማ ዕዳጋ ዓርቢ ትግራይ አጓጓ ብርክት ዝበሉ ክብርታት ሓቆፋ ዝሓዘት ሰነድ ምስክር ሓቂያም እዚ ክንብል ከለና እማኒሎም ዝምስክሩ ወርቃዊ ሰነዳት ስለዘለውና እዮም እምበኣርከስ ንሎሚ ካብቶም ወርቃዊ ክብርታትና ሓደ ዝኾኑ ሞድማ ክሳብ ሎሚ ብዙሕ ዘይተነገረሉ ገዳም አቡነ ጻሕማ ኣብ ቅዱስ ስፍራ ተረኺብና ጻንሕት ክንገብሪና ሓቢርኩምና ጽንሑ ሰላም ሊቃኖስ ወጽሕማ ሰላም